ዛዕባ እቲ ናይ ሰሙን ኩነታት ኣብ ትግራይ ዝግበር ዘሎ ነገራት ክናገር ሰለስተ ነገራት እየ ክዛረብ መፅእ። እቲ ሓደ ነቲ ውድብ ዝምልከት እዩ። እቲ ውድብ ነዞም ተጋደልቲ እዚኦም በረኻ ወፂኦም ሂወቶም ሂቦም ንዓኹም ንጌታቸው ረዳ በሎም ነብለብረ ፅዮን ንዓኹም ከድሕኑ ፍቐዱ ከርተት ኢሎም ንህዝቢ ትግራይ ከድሕኑ ከርተት ኢሎም ከውቅዑ ንስኹም ናብ ስልጣንኩም ናብ ወንበርኩም ተመሊስኩም ነቲ ተጋዳላይ ትርስዕዎ። እቲ ተጋዳላይ ምንም ዝበደሎ ነገር የለም። ፀላኢ ህዝቢ ትግራይ ኣይኮነን። ህዝቢ ትግራይ ከድሕን ኢሉ ከርተት ኢሉ ኣካሉ ዝጎደለ ሂወቱ ዝሃበ ዓይኑ ዝሃበ ብርኩ ዝሃበ ጀግና ወዲ ህዝቢ እዩ። ነዚ ጀግና ወዲ ህዝቢ በቲ ኩናት ግዜ ንዓ ጀግናና ምንሙ ከመኸ እናበልካ ግሶ ዝነበርካ ተጋዳላይ ሕዚ ሕክምና ስኢና ሕክሙኒ ጠሚዩ ሞ ኣብልዑኒ ክብለኩም ከሎ ግን ተእስርዎ እቲ ዝነዓና ኢሉ ዝተመፀ እኽሊ ይስረቀሉ ብካድሬታትኩም ክበሃል ከሎ ናይ እንዳበልኩም ነቶም ከምኡ ዝበሉ ነቶም ንፁሓት ንተጋዳላይ ክድግፉ ንህዝቢ ትግራይ ክድግፉ ቀርዙ ከርተት ዝብሉ ዝነበሩ ከምኒ ኣብርሃም ጭሕማይ ዓይነ ሰባት ተኣስሩ ተንገላት እሞ እዛ ፓርቲ እዚኣ እንታይ ዘገበረትና ኣብ ትግራይ ንህዝቢ ትግራይ ዘይገበረቶ እንታይ ኣሎ? ብቐላሉ ልዕሊ ሚልዮን ህዝቢ ከም ቀልዲ ጠፊኡ እሞ ነዚ ህዝቢ እዚ ፍትሕ ክተምፅእ ኢልካ ምሕሳብ ቅድማ ነቲ ተጋዳላይ መድሓኒትን ሕክምና ምግብን ክተምፀሉ ዘይቀረ ከኣለትስ ንህዝቢ ትግራይ ፍትሕ ክነምፅእ ኢልና ክንፅበይ ካባኹ ግደፉ ባ ግደፉ ግደፉ። እቲ ካልኣይ ነገር እቲ ህዝቢ ትግራይ ህዝቢ ትግራይ ስለምንታይ ኢኻ ደቅኻ ጠሚና ኢሎም ክወፁ ከለዉ ምስኦም ጠጠው ኢልካ ዘይትከላኸለሎ ጠሚና ጉድኣት በፂሕና እንተሎ ንዓና ንህዝቢ ትግራይ ነፃ ንምውፃእ ኢሎም ኣካሎም ኣጉዲሎም ስልጣን ክደልዮ ኣይኮነን ስልጣን ደልዮም ወይ ገንዘብ ደልዮም ኣይኮነን ፍቐዱ ከርተት ኢሎም ፍቐዱ በረኻ ኣካሎም ዝሰኣን ንህዝቢ ትግራይ ንምድሓን ህዝበይ ካብ ዝስዋእ ህዝበይ ካብ ዝውዳእ ህዝበይ ካብ ዝፀንት ኣነ ሞይተ ህዝበይ ካፅንሓ እየ ኢሎም ዋጋ ቆሪፆም ዝወፁ ጀጋኒ እዮም እምበር ስኽ ኢሎም ተራ ጀጋኒ ኣይኮኑ። እቲ ህዝቢ ዝኩሉ ክግበር ከለዉ ክድብደቡ ከለዉ ክእሰር ከለዉ እሞ ምግቢ ክስእኑ ከለዉ እቲ ህዝቢ እንታይ እዩ ዝገብር? ኣደባባይ ወፂኦም እንኳን ምስቲ ህዝቢ ምስኦም ኮይኑ ምንታይ ሰልፊ ምስኦም ኮይኑ ዘይሕልዎ ብዛዕሚ እዩ ዘተዓዛዝ። ግዜ ምስ ሓለፈ ጀግናይ ተጋዳላይ መንሞ ከመካ ትብሉ ዝነበርኩም ሰባት ኣበይ ኣለኹም? እስ ካልኣይ ሳልሳይ ፖላዊስ ንስኹም ፖላዊስ ሕዚ ናይ ህወሓት ካድረ ትእዛዝ እንዳተቐበልኩም ነቶም ሓቢሮምኩም ፍቐዱ ከርተት ዝብሉ ዝነበሩ ተጋደልቲ ህዝቢ ትግራይ ብፀትኩም ክትድብድቡ ክትኣስሩ ክተብሉ ክተንገላትዑ ተለኹም ፍፁም ኣእምሮኹም ኣይነኽእኩም? ብፀትኩም ሕክምና ስኢኖም ሕክምና ስኢና ክብሉ ተለውስ ንስኹም ዕድለኛታት ኮይንኩም ኣካልኩም ከይጎደለ ይኽእል ግን ሓቢርኩም ከርተት ኢልኩም እዮም ናብ ፖሊስነት መፅ ተለኹም ነቲ ህዝቢ ብፍትሒ ንምንግጋል ብስነ ስርዓት ንምንግጋል ኢኹም ሒልኩም መፅኢኹም እሞ ሰም ተራ ህዝቢ ኣይኮኑ ሓቢሮምኩም ዋጋ ዝኸፈሉ ጀጋን ኣሕዋትኩም ዕርክትኩም ብፅአትኩም ነዚኦም ምስ ክትብ ድብድቡ ክትኣስሩ ብጣዕሚ እዩ ዝገር እና ናይ መወዳእታ መልእክተይታ እዩ ነቲ መንግስቲ እዚ ፍትሒ ዘመፃእ ግደፎሙ ነቲ ተጋዳላይና ነቲ ህወቱ ዝሓበ ነቲ ኣካሉ ዝገበረ ጀግና ግን ኣትሊስት ሕክምና ምፅም ፍትሕሃዉ ዓብዪ ነገር እኮ ይኮነን ሓቲኒ ኣሕክሙኒ ኣብ ውሽጢ ዘሎ ጥይት በብዕለቱ የሳቀየኒ ኣሎ እሞ ንእሽቲ ሕክምና ከድህን ይኽእል እየ እዩ ዝብለኩም ዘሎ